ኣብ ድምፂ ራድዮ ኤረና ኢና ዘለና ክብራት ተኸታተልቲ መደብ ሎማዓንቲ ኣብ ክፉት መድረኽ ኦፕን ማይክ ሓደጋሻ ሒዘልኩም ኣለኹ መንእሰይ መኮነን ፀሃየ ገብረልኡል ካብ ደንማርክ መኮነን ሓወይ ትሰምዓኖ ትህሉ ተስፋ ገብር ሰማዓካ ኣለኹ የን ሓወይ ዌልካም ዮኒ ዋው ዕድሜና ክቢርካ ኣብዚ ድምፂ ራድዮ ኤረና ኦፕን ማይክ ብምርካብካ ስማዓኒ ተሓጓስን ዘለኒ ምስጋናን ወሰን የብሉን እንታይ ኢልካ ዓዲምካ ኒልካ ተሓተኒ ተለኻ ለንቀነ አይ ዶንት ኖ እንታይ ተረኺቡ ብዙሓት ቲፎዞኻ ተኸታተልትኻ ነዚ ወዲ ዝዓድመልና ብዝብል ጠለብ ተላልየካ ይፈልጠካ ነይረ ሕጂ ፅቡቅ ገይረ ክላልየካ ዕድሜና ክቢርካ ኣብዚ ምምፃእኻ ከዓ ብጣዕሚ ኢና ንሕጎስ ቴንኪዩ የን ሓወይ ኣነ እውን ተገዲስካ ጋሻኻ ዝገበረካኒ ካብ ልበይ ምስጋና ይኹኖ ብዓብዪ እውን ኣብቲ ስራሕካ ዘለና ኣድናቆት ሓደ ካብ ተኸታተልትኹም እየ ኤኒዌይ ቴንኪዩ ይቐኒየለይ የን ሓወይ መኮነን ሓወይ እስከ ቁርብ ሕጂ ነዞም ኩሎም ተኸታተልቲ ድምፂ ራድዮ ኤረና አይ ቲንክ ዝበዝሑ ብቲክቶክ እዮም ዝፈልጡካ መስለኒ ሚኪ ዝብል ሽም ሒዝካ ከተኣቱ ፎርማል ምእንቲ ክኾነልና እስከ ምን እዩ መኮነን ፀሃየ ቁርብ ከተዕለና ቴንኪዩ የን ሓወያ ኣብዚ ቲክቶክ ዳርጋ ንጡፌ ብሚኪ ዝብል ቅፅል ስም እዮም ዝፈልጡኒ ኤኒዌይ ኣነ መኮነን ፀሃየ ገብረልኡል ይበሃል ኣብ ንዞባ ኢላበረት ኣብ ከተማ ኤደን ተወሊደ ዓብየ ክሳብ ናይ ካልኣይ ደረጃ ትምህርተይ እውን ኣብ ከተማ ኤደን እየ ተማሂረ ኣብ እስራ ዙርያ ድማ ሃገራዊ ኣገልግሎት ከይደ ድሕሪኡ ብዝተፈላለየ ፅፍሒ ኣብ ምሕዳር ንዞባ ክሳብ 7 ዓመት ዝኸውን ኣገልጊለ ክሳብ ደረጃ ካየድ ስራሕ ድሕሪኡ ናብ ስደት ድማ ኣብ 2013 ንስደት ወፅየ ኣብ ሃገረ ደንማርክ ከዓ ይነብር ኣለኹ ያክል መስለኒ እቱ ከይንብሉ ሞና ብስታይ ገጽ ከይዲ ተኣባል 10 ዙርያ እንዲያ ከተተሓሳስበኒ ፀኒሐ ማሲ ነይሩ ኣብ 2006 ነይሩ የን ሓወይ ኦኬ ናይ ዙራ አብርሃም አፈወርቂና ንፍለጥ ኦኬ ኣነ ሓምሻይ ዙርያ ይመፅእ ነይሩ ብቲ ሃገራዊ ኣገልግሎት ጥቃጥቃ ኢና ከገልግል ኣይኮንኩን መፅእ ጌጋ ከይርዳእካ እንታይ ነይሩ ነተማኡ ደንፋጮም ዝሕኑ ዝነበሩ ዘዕለሙ ዝነበሩ ኣብ ጎንኹም ኣለኹ ክብሎም እየ መፅእ ካብ ወፃኢ መፅእ ኣብ ጎንኹም ኣለኹ ኣጆኹም ክብሎ ማለት ደይመሰን ኢኻ ማለት እኮ 3-4 መዓልቲ ብሰዋ ገይረ ያ ኤኒሃው መኮነን ሓወይ ናብቲ ዕላዊ ትሕዝቶና ንኣቱ ምክንያቱ ካብ ላይን ተወፂእ ኩሉ ሻብቲ ዕላለይ ጠጠው ስለዘይብል ሓደ ካብቶም መንእሰያት መፅሓፍ ዝፀሓፍካ ኢኻ ብርሰት ትብል መፅያት ንላ እስከ ቁርብ በዛ መፅሓፍ እዚኣ ክንዕልል ትፈልጥ ኢኻ ሕብረተሰብና ብፍላይ መንእሰያት ኣብ መፅሓፍ ምንባብ ክንደቲ ብዙሕ ኣይደፍእን እዩ ሰብ ሎም ስእልን ቪድዮን ገለን ይክርኢ ዝደሊ ብጣዕሚ ብፍላይ ኣብዚ ሰዓት እዚ ዳርጋ እቲ ናይ ምንባብ ልምድን ባህርን እውን ዳርጋ እናጠፍአ ከይዱ እንተልና ምግናን ኣይኮነን ካብ ሕጂ ንላዕሊ ከዓ ዝፀሓፍ መፅሓፍ ከዓ ይረአኻ ብዙሕ መፅሓፍ ይፅ ካብኣይ ጀሚረ እንደ ይኽብል ኣነ ካብ ከንብብሲ ሰብ ብቪድዮን ብስእልን ብገለን ገይሩ ክዛረበኒ ቀለለይ ትህኪት ክኾን ይኽእል ወይ ከዓ ኣይ ዶንት ኖ ሕጂ እቲ ቀንዲ ዕላማኻ ናይዛ መፅሓፍ እዚኣ መፅሓፍ ካብ ምንታይ ተበጊዝካ ከፅሒፍካያ ውፅኢት ካብዛ መፅሓፍ እንታይ ትፅበ ናብ መን ዘተኮረት እያ ብርሰት እያ ትብል ዘላኖ ብርሰት ከምዚ ተዘይተጋጊ ኣርመኒ ዕንወት ዓይነት እዩ ያ ኦኬ ያ ዮኒ መጀመርያ ንክፅሕፍ ዝደረኸኒ ነገር እቲ ካብቲ ኣነ ዝነብሮ ናብራ ካብቲ ኣብ ስደት መፅኢ ዘጋንፈካ ብዙሕ ቻሌንጅታት ኣለው ብዙሕ ብድሆታት እዮም ዘለው ካብኡ ተበጊስካ ነቲ ክብርታትካ ባህልኻ እንታይነትካ ክሳብ ዝፈታተን እቲ ሲስተም ናይዚ ኢሮጳ እንድሕር ሪኢኻዮ ብፍላይ ኣብ ግዜ ንእስነት ናይ ዕድሜኦም ኣብ ትኹተትና እዋን ዝመፁ መንእሰያት ኩሎም ትሕተይ ዘለው ተሪኢኻዮም ከዓ እቲ ኣብ ትሕቲ ስድሮኦም ኮይኖም ክሕንቅቕሉ ኣብ ትሕቲ ስድሮኦም ኮይኖም ብማዕዳም ተግሳፅን ክኸልዎ ዝግባእ ዕድመ እዩ ሕጂ ኣብዚ ዕድመ እዚ ንስደት ገጾም ክኸዱ ከለው እሞ ኣብዚ ዝብለካ ዘለኹ 18 16 19 20 ዘሎ ዕድመ ብጣዕሚ ተኣፋፊ እዩ ሕጂ ኣብቲ ኢሮጳ ምስ መፁ ዝቕበሎም ካብ ነፍሰይ ጀሚርካ ዝቕበለካ ባህሊ እቲ ናይ ኢሮጳ ክብሪ እቲ ናይ ኢሮጳ ባህልታት ምስቲ ናይ ዓድና ክትሪኦ ከለካ ሕቆን ከብድን እዩ
ናብቲ ሲስተም ንምእታው ዘሎ ላዕልን ታሕትን ብዙሕ ነገር እዩ ሕጂ ነቲ ሲስተም ናይ ኤውሮጳ በቲ ራይት ዌይ ክትኣትዎ ከለካ ህናፅ ነገር እዩ ክብርታትካን ባህልኻን ዓቂብካ ነቲ ክብርታትካን ነቲ ባህልኻን ጉሒፍካ እንተኣቲኻዮ ግን ናብናይ መንገዲ ብስዕብ ኣብ ዝሓለፈ ርኢናዮ ኢና ሕጂ እዛ መፅሓፍ እዚኣ ካበይ ተበጊስካ ፅሒፍከያ ንዝብል እዮ ናሓወይ ካብ ውሽጢ ብህሎ ውሽጢ ልበ እዩ እሱ ከዓ ካባይ እዩ ዝብገስ ካብቲ ኣነ ዝኮንክዎ እሞ ካብቲ ኣነ ዝሓለፍክዎ 8 ዓመታት ካብኡ ተበጊሰ ብዙሓት መንእሰያት ኣብቲ ናተይ ክህልው ስለ ዝግባእ ብዙሓት መንእሰያት ከምቲ ኣነ ዝኸድክዎ ከምቲ ኣነ ዝሓለፍክዎ እውን ሓሊፎም ክህልው ስለ ዝግባእ ካብኡ ተበጊሰ የፅሒፈዮ anyway እቲ ብርሰት ኣብቲ አይደንቲቲ ክራይሲስ እዩ ኣብቲ ባህሊ ኣብቲ ክብሪ ናይ ሕብረተሰብና ክብርታት ጠፊኡ ነውርታት ዝትግበረሉ እዋን ስለ ዝበዝሐ እቲ መንእሰይ ድማ ነቲ ነውርታት በብቁሩብ እናተለማመዶ ይኸይድ ስለ ዘሎ ኣብዚ ማሕበራዊ ሚድያ ብፍላይ ኣብዚ በዓል ቲክቶክ እንድሕሪእኻዮ እቶም ክብርታትና ዳርጋ ጠፊኦም እዮም ነውርታትና እዮም ክትግበሩ ዝውዕሉ ትፀርፊ ዘለፋ ፍልልያትካ ዘይምፅውዋር ሓድሕድካ ዘይምክብባር ኩላትካ ከም ስደተኛ ሓደ ኮሚኒቲ ፈጢርካ ናይ ኢህን ሚሂን ምባል ስታይ ጠፊኡ በቲ ሃይማኖት ክትረዳእ ትኽእል በቲ ፖለቲካዊ ክትረዳእ ትኽእል ኢቭን ኣብቲ ማሕበራዊ ህይወት ክትረዳእ ዘይትኽእለሉ ደረጃ ስለ ዝተበፅሐ ስለዚ እጃመይ ክገብር ምባል እዛ መፅሓፍ እዚኣ ኣብቲ ባህልን ክብርን ኣተኪራ ኣብቲ ናይ ሕብረተሰብና ተኪራ ብዙሕ ሶሉሽንስ ኣቢለ እየ ፅሒፈ መፍትሒታት ክኾኑና ዝኽእሉ ብሓንሳብ ክጠምሩና ዝኽእሉ ኢለ ዘገመትክዎም ፅሑፋት እዮም ኣይሆፕ ከዓ ነዚ ያንግ ጀነሬሽን እዩ ካብዚ ዕድመናተይ ጀሚሩ ንታሕቲ ዘሎ እየ ፅሒፈ እያ ኦረድ ንዑ እዩ ያ ሕጂ ካብ እንታይ ዝበሃል ዝዋዕለ ንገርዲ ዝበሃል ሕጂ ንስኻ ቅድሚ ኣይ ቲንክ ተዘይተጋገ ቅድሚ 8 ዓመት ኢኻ ናብዚ ስደት ወይ ኣብዚ ኤውሮጳ መፂኻ ዘለኻ የስ ሕጂ ክትመፅእ ከለኻ ዝነበረካ ሓሳባት ብዛዕባ እዚ ኤውሮጳን መፂኻ ብግብሪ ዝረኣኻዮ ንስከ ትፍልል ይረኣየኒ ከምኡ ዶ ፀኒሕካ ከምቲ ተሓስቦ ዝነበርካ ዶ ብኩሉ መድያት ማለት እየ ሕጂ እቲ መነባብሮ ብልዒ መስተ ሪጋ ናይ ስታይ ዘይምህላው ገለ ዘይኮነሲ ብሓፈሻ ክትሪኦ ከለካ ዝነበረካ ትፅቢት ኣብ ኤውሮጳን ዝፀንሓካን ከም መንእሰይ ከመይ ትገልፆ ሕጂ ብናተይ መንገዲ ኣብ ነፍሰይ ኣትየ ክሪኦ እንድሕር ኮይነ ኦልሞስት ናብ ስደት ገፀይ ከምርሕ ከለኹ እቲ ሓላፍነት ናይ ገዛእ ነፍሰይ ተሰኪመ ስለ ዝነበርኩ ዳርጋ ከልበትበት ምዃኑ ይርድኦ ነይረ ክሳብ ክንድኡ ዝኣክል ክብደት ዘለዎ ጌርካ ግን ኣይትቆፅሮን ኢኻ ምክንያቱ ኣብ ዓድኻ ከለካ ገነት እዩ ዝመስለካ ከም ኩሉ ማለት እዩ ኣብዚ ምስ መፅኻ ዘሎ ካብቲ ሲስተም ጀሚርካ ክሳብ እቲ ናብ ስራሕ ዓለም ገፅካ ክትወፍር ከለካ ኣብ ስራሕ ዓለም ምስ ወፈርካ እውን እቲ ምስቲ ሕብረተሰብ ምስቲ ኮሚኒቲ ናይ ካልእ ሕብረተሰብ ትገብሮ ውህደት ኣብቲ ስራሕካ ዘጋጥመካ ሓደ ዕንቅፋታት ምስኡ እውን ግቡእ ናይ ትምህርቲ ስታይ እውን ክትረክብ ኣይትኽእልኒ ኢኻ ብፍላይ ኣብዛኣነ ዘለኽዎ ተቃሊሰ ዝረኸብክዋ ነይራ እዛ ናይ ዲስታንስ ኤጁኬሽን ተዘይኮይኑ ብኣካል ናይ ትምህርቲ ክትረክብ ኣይትኽእልኒ ኢኻ ብዙሕ እውን ፅዒረ ሓቃሓሽ ምስ ኩሉ ነገራት ሪኢኻ ክትሪኦ ከለካ ብኣባይ ኣቲኻ ምናልባት ብዙሕ ውረድን ዘይብል ነይሩ ወይ ግን ይፅበዮ ነይረ ብኸፊል ግን ክሳብ ክንዱ ክብደት ዘለዎ ገይረ ግን ኣይወሰድክዎን እዩ ናሓወይ ቀዲ ትኸቢድ እንታይ ትፀሮ ዘይትኽእል ብዓብዩ እቲ ኮሚኒቲ ዘይምህላው እዩ ማለት ብጡርኑፍ ኮሚኒቲ ሃልዩ ምስቶም ኣሕዋትካ ኣብዚ ስደት ወፂኦም ዘለው ይህን ምሂን ክትበሃል ዘይምኽኣል ብኮሚኒቲ መልክዕ ተጠርኒፍካ ኣብቲ ማሕበራዊ ህይወት ኣብቲ ኩሉ ነገራት ብዛዕባ ዓድኻ ብዛዕባ ህዝብኻ ብዛዕባ ኩሉ ነገራት ሽግር ዘጋጥመካ ኩሉ ነገራት ምስኦም ክትፈትሓሉ ዘይትኽእል ኮሚኒቲ ንባዕሉ የለን ምናልባት ኣባኹም ዝነበረሉ እዋን እዩ ናሓወይ ብኮሚኒቲ ጥርኑፋት ኢኹም ነርኩም ከም ንሰምዖ ኣብዚ ናትና ምስ መፅኻ ግን እቲ ናይ ዓድና ፖለቲካ ፀሊዎ ነቲ መንእሰይ ኣብ ብዙሕ ዓንኬላት ወይ ከዓ ብዙሕ መንቀራቅሮ ኣትዩ ዳርጋ ኣብቲ ማሕበራዊ ህይወት እውን ክንሰማዓሉ ዘይንኽእል ደረጃ ስለ ዝበፅሐ በዚ መሰረት እሱዚ ሓደ ኣለካ እቲ ካልኣይ ከዓ ባዕሉ እቲ ናይ ተዓዲ ሕግታት ኣብ ነፍሲ ወከፍ ብፍላይ ዘለኹ ኣነ ኣብ ነፍሲ ወከፍ ዓመት እናተቐየረ ዝኸይድ ሕግታት እዩ እዚ ሕግታት እዚ ሞር ንዓና ስደተኛ ፀቂጡ ዝኸይድ እዩ ፕላስ ኣብቲ ስራሕ ዓለም ምስ ወፈርካ እውን ሓደ ብድሆታት ኣሎ ከም ምህላው ግን ነዚ ኩሉ ካብ ዓዲ ስለ ዝወፃእካ ኩሉ ተፃዊርካ ክትከይድ ግድን እዩ ግን ሓደ ማቹር ኮንካ ወፂኻ ነዚኦም ነገራት እዚኦም ክትፃወሮን ሓደ ከምቲ ኣንተ ወይ ዝበልኩ ካብ ግዜ ንእስነት ናይ ሓልዮት ምንክብኻብ ናይ ስድራኻ ክትረኽበሉ ዝግባእ እሞ ከይረኸብካ ወፂኻ
زوم شجرات زيون ترخبهم كلها خا كالي مخنياتو نحنا سكو حدا صقمات اغاطيمنا حليفنا سي دروكوا مصحف ابكال درجاكو بس احنا جن الله خا كندي حواتنا ناب زيد الولفي ناب كالي شجر زاتون فلطينا سو زيهم يمتم كوبات شجرات بعبي كنت كوميونيتي زي مهلاو نايتي حبرتسب ناي ارترا بزي ناتنا ولودو زلو كن قرب هاسيا الله يبلان. إذاعة إيرينا صوت مستقل لإريتريا. كوميونيتي تقول كلها اندعي ابتزل لخايو عندي بدنمارك كما ايتي حزبي ارترا وزطرانا فيفلطكم بر ابزيتات حجي كوميونيتي تاتالو تيصقم حجي كوميونيتي ناي يصقم كوميونيتي ناي مان خون خالي ترديخني وسي اي ثينك تي ديفيتو صبو الله يونا حوي حجي تي كوميونيتي صبو الله اللوكو يتاخخب يكو تسبقن تمتخخاب جن بمنتايو بعد ديخا تتاخخب بوراجا ديخا تتاخخب زلخا بوردا ديخا تتاخخب زلخا بهيمانوت ديخا تتاخخب زلخا تني بحق كوميونيتي خون زخل جن باسم ارتراوي خا باسم ارترا تتاخخب اب سدت الله ጫፍ ኤርትራ ይኹን ማእከል ኤርትራ ብዘይ ገድስ ይሕዋት ኢኻ ብዝተፈላለየ መንገዲ ካብታ ሃገር ወፂኻ ኣብ ደገ ዕቑባ ሓቲትካ ትነብር ኣለኻ ስለዚ ሕድሕድ ንኽትረዳዳእ ሕድሕድ ንኽትፋቐር እቲ ኮሚኒቲ እንታይ ዓይነት እዩ ከምዛ ዝበልከያ እታ ናይ የማን ኮሚኒቲ ናሲ ናይ እምበር ናይ ፀጋም ዳኣመሊ እዩ እምንሰንዲኻ እኮ ትሃርም ኣይትስሕድ ሕጂ እቲ ርእቶኻ እንታይ ክመሓየሽ ኣለዎ ኢልካ ትሓስብ ንኣብነት ሕጂ ንስኻ ከም ጋሻ ከምስ ሓድሽ ስደተኛ ኮይንካ ኣብዚ መፂኻሲ كمز تقلت اللي يتصنحكا تي I think فحبت النايد هزبي زي مسناي حفشاوني إرتراوز حوقف كوميونيتي زي مهلاوي خاتب زلخ حكي اسكي كاباخا نصبين غير ولا غبتي I think ابتي مصحف كاونتر اسكي زلخا تي يونيتي نا هزبي إرترا ندقو حنقو فايل حقيفو قبلهم زلوا كما يكون على الويل كتحسب امين كل خاب صبصب كتدوز دليكا تي من اسي نابزخ مصخولا مجمريا ناب حدش عالم يمص زلو كابتز نبرو ጨኮናን كابتز نبرو ናጽነት ዘይብሉ ናብራን ወጪኡ ናብዚ ዝመጽ ዘሎ ሕጂ እንድሕር ገለ ነገር ተኣሲርካ ጸኒሕካ ተፈቲሕካ ኩሉ ኢኻ ክትፍትን ትድሊ ተዘይተጋገ እዚታት ሕጂ ኣብ ጸብጻብ እቲ ምክንያቱ ኩሉ ሻብ እዚኦም ሓደሽቲ ዝመጹ ስድታት እዚኦም ከምዚ ኢሎም ክጻረፉ ስለሰምዐ ሕጂ ክርዳእና ይኽእል ዶ ክጋገዩ ከሎ ቴንክ ዩ يون حوي حجي العلا بالكاس إن حكاتا قم نجر نزام صحف زي أخذ صحف كبجاز كله نزا مودة هذا العلكة حتى السيابر سي أنكليد له. أوكي. مغنياتو أب ما بقى سنجرا كان لازم من سيزي. تخم مع عدلون كقصة اللون حقوق اللون زقبويو نفس الدات نسيب. حجي أبتني دجبز ما صلوا ساعات زبالكايا سيا مسيا. زفر دعي بزيحو. تاي نحما ميزين تاي صقرزت أو تاي هاجرز شيء نابل نزن إشتاي نفسه. كبلا زي كألسي هاجر بهاجر أبيهم من قد يخشيت كيلو شيء هاجرنا بالكاب دقة فرداتي بزيه بتوم عبز دقة صنحنا أكلات مالتي تجي زمان سيزي بتيوم عبز دقة صنحه حقوق هاي كألن بتوم عبز دقة مس يوم عبز دت كل مس كلنا بعل ليبيا بعل قلق مس خلنا خميس مثلا فقرن استينيرنا مثلك دحريو عبز مس أنا ون نحد عندنا توم مس أنا ون درجة بزح أنقولاتنا طوينا أجي مز كل عينة فردات مز كل عينة شجرات توم قدام عين زمن سيز زرخبوا قاتهم خصبلو زد ليمو بأورجا بقبيلة بنعشتو سببت نجارات عنكلات أتيوم نزي قداي زناب ربحة قصهم زتموتور يوم انتهي يوم كرد كايكني مغنياتو سبب بنا النار عليه حلنوز أصلا له سرح سرحي سبعي بلن يعني ما بتقند قداي كي وسطهم حجز زمن سيز تأكيب كاب زعبا بهلو كبرو أبوتاتو فتاتح شجرات تقوملو زنبرو بزعبا تاريخو بزعبا قطيمو زلو شجراتنا فتاتحون أكيب كاخد مهرة تزبلس أنا جاري تأكيب كاب بزعبا زو قدايز بزعبا عدخا إهمين كتبل تصبق أنا جاري جن زوم كبلكات أنا حكو تسبب تعنكيلات جن نزمن سيزي درجة كم أريم أجليت أما وداتاتهم نزو قدايز خم ستايك سر حلوس أن حمو نزوم من سيات زيهم صحيبة ما أوب تاوكا ببتر اللبامات جيروم كأنا زوم من سيات كألك تسعرفتي ستايكم زخونوهم كأجيروم حجي زمان سيزي أبعدون كله بزيك حنت إرتران بزيك تخزوز عبيلا خبابن بزيك تابيت مرتن زفلت أين ورن كله أبزم اسمه أي زمان سيزي أو رجع قبيلة وردا إندا زبلو بزح سببتي لزمان سيزي قد حقفون من كسماع معون كساني وون زي كله بزيادة بتها زي بلو
نخهلو نخركب اب كندر سعر بقى تاروسو بصبيب طراي كم تحسب غيرهم ابزح بعتتات نخاف الوز غبرو زمن قد زيان اي قداميتي نخصحف زغبرت مالتي حجي هذا فتحاو زيغا ندحركينكا اما توصيعت بالنحركينكا يونا حوي كم اكل كله زيغا اب نفس وقف السخات غبرو قداي اب نفس وقف السخات ابركتو كم حزبخا نرسخا حنتي ابركتو تقبر كم زخونكا امينكا تاخذ غبرها تخل جن انتايا عنتو بيز بالكيا نايما ما يصير تا نعخيات ملكة زيا حجي بز مسرت تا زبقسكو حساب نساء سلازي بريسنا لنا امنتاينا بريسنا ابتي محبراو خبرتاتنا ابتي تاريخنا بزقباء زي مفلاتنا ابتي فلولينت ودسب باللجا مخانو مؤمان نبعلو زحد باللجا انن يونتانن فلولينت ناي تحساسبان تلنا إنا نسخن قدميت نقصالك نكيد نخل بحد تحساسبا نكيد نخل تخينا انتي السدت زوج نيرن حد تحساسبا بعدنا زي الله بو زين خيد بو دين زور ግን زوما تحساسبا زيوم بزحات انفرات نحربينهم تبزبلص ነገር እዮም ግን ከመይ ጌርካ ኢኻ ማናጅ ትገብሮም እቲ ተገዳሲ ነገር ከመይ ጌርካ ተማሓድሮም ቶም ፍልልይነት ናይ ተሓሳብ ማለት እዩ ሕጂ እዚ ክኸውን ተኮይኑ ግን ነፍሲ ወከፍ ሰብ በበርክቱ ክገብር ኣለዎ የሆነ እንታይ ክገብር ዲኻ ትውዕል ነዞም ነገራት እዚኦም መፍታሕ ለይትን መዓልትን ኣብዚ ሮድዮ እዚ ሓደ ኣበርክቶ ክትገብር ትውዕል ኣለኻ ሶ ኣነ ኻ በታ ዘላትኒ ንእሽተይ ናይ ሞያ ኸኣታ ብህሎ ውሽጢ ልበይ የስፊረ ብዛ መፅሓፍ ሶ ካብዚ ዝብገስ ብሓፈሻ ኸ እዚ እቲ ሃጓፍ ኣለይ ለዝጥምቶ ኣብዚ መንእሰይ ዝውን እቲ ሓደ ለውጢ ከምፂ ኢለ ዝኣምነሉ ነገራት እዞም ፍልልይ እዚኦም ሪኦም ኣሎ እዩ ባዕሉ እንታይ ናበይ ወስድዎ ኣለዉ ናበይ ይኸድዎ ኣለዉ ቅድሜና ክቃለሱ ዝፀንሑ እኮ እዚ ጉዳይ እዚ ክጥምትዎን ከስተውዕሉን ስለዘይከኣል እኮ ናይ ቃልሲ ጉዕዞኦም ናብ ሓደ ዝኾነ መንገዲ ከይወፀ እኮ ናብ ቢላርዶን ካልእን ምፅዋት ዝኸዱ ዓበይቲ እኮ ንፈልጥ ኢና ኮንት ዝኸዱ ትንእስነቶም ስለዚ ንሕና ከም መንእሰያት ከኸሞም ዲና ክንከውን ዘለና ወይስ ናትና ርኡየት ኢና ክንፈጥር ዘለና ይደግፍ ይቃወም ብዘየገድስ ሓደ ሕብረተሰብ ናይ ኤርትራ በቲ ዝዓበየ ዓንኬል ሓሲቡ ብኤርትራውነት ነቲ ዘሎ ሓቂ ሓቂ ነቲ ዘሎ ሓሶት ሓሶት ክብል ክኢሉ ግን ቅድሚ ምቅዋምን ቅድሚ ምድጋፉን ግን እቶም ክሕዞም ዘለዎም ነገራት ንዖም ክጭብጦም ክኽእል ኣለዎ ዮና ሓወይ ንሶም ከዓ ክብርታቱ ዝተፀየነ ታሪኹ ብዝግባእ ዘይዓቀበ ንፍልልይነት ከም ብልጫ ክርዳእ ዘይክእል ዜጋ ብሓፈሻውን እቲ ዝዓበየ ዝሰፍሐት ኤርትራዊ ሃገራውነት ወይ ድማ ብሃገር ምሕሳብ እንድሕር ዘይመፅእ ኮይኑ ሃገር ማለተይ ህዝቢ ማለተይ ብህዝብኻ ብዓንኬል ብሓፈሻ ክትሓስብ ንሕ ዘይትኽእል ኮንካ ኣብቶም ፀበብቲ ነገራት እንድሕር መፂኻ ክብርታቱ ዘይዓቀበ ናበይ ገፂኡ ዝኸይድ ነውርታቱ ተሓንጊጡ ዝኸይድ መንእሰይ ለውጢ ይምፅን ሃገር ብፀርፊ ኣይትህነፅን እያ ፍትሒ ብምፍልላይ ብፀበብቲ ዓንኬላት ብምጉጅጃል ኣይመፅን ኢቨን እቲ ንስኻ ትወልዶም ፋሚሊ ወይ ስኻ ትገብሮ ጎጆ ንባዕሉ ንሱ ክብርታትካ ክትዕቅብ እንተኽኢልካ ጥራይ ኢኻ ፅባሕ ንግሆ ኤርትራ ወይ ከዓ ክብርታት ናይ ዓዶም ዝጨኑ መንእሰያት እሞ ውዒሎም ሓዲሮም ከዓ ንዓዶም ከገልግሉ ንዓዶም ክበርክቱ ዝኽእሉ ንሶም እንታይነቶም ከይሕፈሮም ኣብቲ ዝነብርሉ ዘለዎ ዓዲ ናቶም ክብርታት ዓቂቦም ነቲ ኣብቲ ዓዲ ዘሎ ሲስተም እውን ብዝግባእ ተላቢሶሞ ክኸዱ ተኽኢሎም ተዋና ነገር እንታይነትካን ክብርታትካን ታሪኽካን ምዕቃብ ተኣገዳሲ ነገር ስለ ኢለ ዝሓሰብክ ንሓወይ ቴንኪዩ إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክብራት ተኸታተልቲ መደብ ምሳና ሓወና መኮነን ፀሃየ ገብረ ልኡል ኣብ ክፉት መድረኽ ኦፕን ማይክ ሎማዓንቲ ተረኺብሎ መኮነን ሓወይ እዚ ክትብሎ ፀናሕካ ኩሉ ይርዳእኒ እንድዩ ንኣብነት ሓደ ወዲ 10 ዓመት ንበሎ ዋላ ወዲ 10 ዓመት ካብ ኤርትራ ተሰዲዱ ናብዚ ክመፅእ ከሎሲ 10 ዓመት ዘይፀገቦ ትምህርቲ 10 ዓመት ዘይፀገቦ ምዕባሌ ናፅነት ሓሳብካ ምግላፅ ገለበለ ሕጂ ኣብዚ ምፅእ ምስ በለሲ ካብዞም ኣብዚ ዘለዉ ኣብ ውሽጢ ሓፂር ግዜ ክመሃርዎ ኢኻ ትፅበ ዘለኻ ተረዲኻ ከምኡ ይርዳእኒ ኣሎ ምክንያቱ ቀንዲቲ ናይዚ መንእሰይ ናይ መንእሰይ ጥራሕ ዘይኮነስ ዋላ ናይ ሓፈሻ ህዝቢ ኤርትራ ፀገም ከምዚ ንዓይ ዝርዳእኒ ማለት እዩ እቲ ኣብ ኤርትራ ዘሎ መንግስቲ ኮይኑ ይስማዓኒ ምክንያቱ እንድሕር ክትበቆል ከለኻ ክትጅምር ከለኻ ኣብ ትክክለኛ መገዲ ዘይኣቲኻ እንድሕር ዘይተማሂርካ ብዘይካ ሓፈል ኮፈል ተሰራዕ ተማዓራረ ኣገልግል ተወዚዕካ ተቢልካ ገለመለ እንተዘይኮን እዚኦም መንእሰያት እዚኣቶም ዝፈልጥዎ የብሎምን ሕጂ ምፁ ክብሉ ከለዉ ብዚስ ካብዞም ኣብዚ ዘለዉ
ብዙሕ ዶ ትጽበይ ለኻን ካብ ዓቕሞም ንላዕሊ ማለት እየ ካብዞም መንእሰያትና ዲኻ ወይስ ካብዞም ኣብዚ ዝቕበልዎም ዘለዉ ካብ ኩሉ ተሓደት መንእሰይ ካብ ዓዲ ናብዚ ንዝመጽእ ባዕልኻ ርዳእካ ኸውን ማሲ ክንደይ ግፍዕታት ዝረኣየ ክንደይ ጽቡቕ ዘይረኸበ ፍቕሪ ናይ ፋሚልያ ዘይብሉ ትኾም ኣሎ ያ እወ ሕጂ ናብዚ መጺስ ክንደይ ዓመታት ጽቡቕ ዘይረኣየ ጽቡቕ ዘይተምሃረ ወላ ሓንቲ ማሲ ትኽክል መገዲ ዝወስድ ነገር ዘይረኣየስ ብዘይካ ግፋን ምቕጥቃጥን ምእሳርን ዚ ሓሲብዎ ካብዚ ወፂእ ብዝስ ሓድሽ ላይፍ ኣብዚ ክጅምር ከሎ ናብ ዝፀዋዕካዮ ፀግዐ ክኸይድ ከም ዝኽእልስ ናተይ ኢልካ ትሕዞ ኣለካ ያ ኤኒዌይ ኣብዚ ዮና ሓወያ ልዕልካዮ ዘለካ ንድሕር ምልስ ኢልና ሰዓንተ ወይ ተንኪፈዮ ነይረ እዚ መንእሰይ ዝረኺብዎ ዘሎ ማንም ናይ ኤርትራ ወለዶ ረኺብዎ ይፈልጥን ምክንያቱ ናይ ቀደም ወላ ብግዜ ሃይለ ስላሴ ኺድ ወላ ቀደም ኣብቲ ናይ ዘበን ድረ ባሕሪ ምፃእ ወላ ኣብቲ ድሒሩ ናይ ደርጊ እዋን ምፃእ እቲ ኤርትራዊ መንእሰይ ኣብ ትሕቲ ወለዲ እዩ ነይሩ ኢቨን ተኣሲርካ ስኻሲ ስልጣንያ ዝበፅሐካ ካብ ስድራ ቤትካ ኢኻ ዓፅመ ስጋ ተኣኪቦም ብዛዕባኻ ዝሓቱን ብዛዕባኻ ዝጎዩን እዮም ነይሮም ወላ እኮ ናይ ግፍዕን ናይ ጭኮናን እዋን እንተነበረ እዚ መንእሰይ እዚ ግን ንደገ ገጹ ምስ ኣምርሐ እሞ ብቲ ደገ ገጹ ኣምሪሕሉ ዘሎ ዞም ኣቐዲመ ክብለካ ዝፀንሐኩ ብዙሓት ኣንኬላት ምስ ተቐበልዎ ዝሕልፎ ዘሎ እንተርኢናኮ መርዓ ኢቭን ኣብቲ ሓጎስ መርዓ ንክገብርሲ ባዕሊ እዩ ኣቦና ደን ዝኸውን ባዕሊ እዩ ሽማግለ ዝኸውን ታጓል እውን ከምኡ ብኡ መንፅር ትፍትሕ ከጋጥም ከለውን ዓፅመ ስጋ ተኣኪቦም ኣይኮኑን ሽግራቱ ዝፈልእ ዘብልሉ ባዕሊ እዩ ሽማግለ ኮይኑ ከዓ ዝፋታሕ ሕጂ ኣበይ ርኢኻ ዓፅመ ስጋ ዘይብሉ ፍትሕ ዓፅመ ስጋ ዘይብሉ መርዓ ዓፅመ ስጋ ዘይብሉ ደባሲ ዘይብሉ ሓዘን ኣብ ገዙ ተዓፂብኮ ሓዘን ዝገብር ሓዘን ከጋጥም ከሎ ብዓዲ እዚ ፀገም ሶሪ ኣቋሪፀካ እዚ ፀገም እዚ ሞኪሓወ ኣብዚ ወፃእ ዘሎ ጥራሕ ዲዘ ኣነ ነግረካ ኣለኹ ኣብ መገዲ ክሓልፍ ከለኹስ ንዓበጃኻ ኢሎም መርዓት ሒዘ ዝኣቱ ኩሉ እዋን ነይሩ ብዳስ ሰብኣያ ስለዘይለብስ ኣዋ ስለ ዘሎ ኣነ ኣተወት እቲ ጆክ ተረዲኻኒ ሕጂ እዚ ሲ ታሕቶ ምናልባት ከም ካልእ ገይረ ክቕርበልካ ነይርኒ ዝኾነ ይኹን ፀገም ናብ ህዝቢ ኤርትራ ዝመፅእ ኩሉ ሻብ ካብቲ ኣብ ኤርትራ ዘሎ መንግስትን ካብቲ ብኤርትራ ዘሎ ምምሕዳርን ካብኡ ክንርሕቕ ኮይኑ ይስማዕኒ ኩሉ ሻብ ኣሜሪካ እዮም ከምዚኦም ስንጫርዮም ከምታት ኢኻ ትሰምዕ ስለዚ ዋላ መንእሰይ ኣብዚ መፂኡ ናይ ጣዕሳ ወረቐት ክፍርም ኣለዎ ሃገራዊ ምእንቲ ክኸውን ተረዲኻ ኣነ ከዳዓይ ኣነ ከምዚ ሕጂ በዞም ኣብዚ ዘለዉ ትብሎም ዘለካ ብደገ ዝቕበልዎ ዘለዉ ዲ ትፀገም ዝወርዶ ዘሎስ ዋላ በቲ ብኤርትራ ዘሎ ስርዓት እዚኣ ንዓይ ምርዳእ ብያትኒ ኦኬ ብመሰረቱ እንታይ እዩ እቲ ተዘይትደፍአንስ ተዘይትንውንወንስ መን መፅደፈኒ እኮ ሕጂ ንሕና ኣብ ዓድና ዘሎ ምሕደራ ኣብ ዓድና ዘሎ ካይዳ ናይቲ መንግስቲ ንዓና ንመንእሰያት ንወለዶ ንቅድሚት ከሰጉመና ዝኽእል ተረከብቲ ናይቲ ሃገር ኮይና ሕድሪ ሰማእታት ንትግብረሉ መንገዲ ንክንከይድ ዕድል ኣይረኸብናን ሕድሪ ሰማእታት ምትግባር ማለት ብቋማዊትን ብሕግን ርትዕን ትመሓደር ሃገር ዝባን ሕጊ ዝበሃለላ ሃገር ደቃ ክቢባ ኣብ ወፍሪ ድዩ ኣብ ሓፈሻዊ ዕቤት ናይቲ ሃገር ኣብ ፅላታት ፖለቲካ ኣብ ፀጋታት ናይቲ ሃገር ህዝቢ ብመእኩል ተሳታፊ ንክኸውን ዝገብር ኣካይዳ እዩ እቲ ሰማእታትና ዓይን ባዕሉ ሕጂ እዚ ተኮይኑሎ ድዩ ተልና በንፃር እዩ ሕጂ ኢቭን ደገ ምስ ወፃኻ ቀዋማዊ ካይዳ ክትግበር ኣለዎ ኢልካ ብተሓተሉ እዋን እውን እኮ ትመፀካ ኖ ሕጂ ግዜ ኮነ ናይ ሕተትን እዩ ምክንያቱ ኣሜሪካ ትፀባኣና ኣላ ሓደ ትፀባኣና ኣላ ሓደ ትፀባኣና ኣሎ እናበልካ ነቲ መንእሰይ ሕግን ርትዕን መንገዲ ከይሓትት ንባዕሉ ዝግበር ዘሎ ኣብ ደገ ዝብለካ ዘለኹ ዓንኬላት እውን እኮ ኩነውስ መን ዝፈጥሮ ዘሎ ዛ ዓንኬላት እውን እኮ ንሕና ንፈልጦ ነገር የለን ምክንያቱ ንኸይኒ ጥርነፍ ንኸይኒ እከብ ብሓደ ኮይና ንኸይኒ ዝቲ መንእሰይ ተኣኪቡ ብዛዕባ ዓዱን ብዛዕባ ፍልልየቱ ኣፅቢቡ ሓድነት ኣብ ፖለቲካዊ ከይዲ ከይፈጥር መታን ዝግበር ዘሎ ነገር ብመን እዩ ዝመፅእ ዘሎ ሕጂ ብዙ ኮይና ብግምት ንዛረቦ ኣይኮነን ግን እወማ ኣብ ውሽጢ ኤርትራ ከተኣኪብካ ብዛዕባ ድሌትካ ክትዛረብ ፍቀደካ ድዩ ዋዮ ናሓወይ ስተርህሉ ዳ እንታይ ደውፅ ኣለና ብዓድና መብዛሕትኡ ግዜ ኣነ ምዝዕዘቦ ጌጋ ስእሊ ንኸይንህብ እየ ዝዛረብ ዘለኹ ተረዲኻኒ እቲ ቀንዲ ሽግርና ሱር መሰረቱ ካበይ ከም ዝመፅእ ኣብዚ ወዲቕና ዘለና ቀዳማይ ዝሕተት እቶም መራሕትና ኣብቲ ዓዲ ዘለዉ ብኣና ሓላፍነት ተሰኩሙ ድስዝት
ካልو ብዝመጽእ ጣጣ ኣብዚ ንዓይ ኣነ ንስኻ እንተራኺብና ኣብ ገለ ክጠውየካ ፈቲነ ገለ መለ ንሓንቲ ሽኮር ትጥዕም ዕረያ እንድሕር ኢለካ መጥዒምካ ውዕረያ እንድሕር ኢልካኒ ናተይ ጌጋ ይኮነ ናትካ እዩ ኣብዚኣ ኸ እንታይ ኣላ መስለካ ጎኒ ናቱ ክንወስዳ ዘለናዮ ንሓወይ ንኣብነት ንናይ ሱሳታት ኣቦታት ሲ ናብ ቃልሲ ገጹ ዝወሰዶም እቲ መግዛእቲ እንድዩ ኣብ መወዳእታ ከዓ እቲ ናይ ሃይለ ስላሴ መግዛእቲ ምስ መረረ ዒቕ ምሰለ እንዲ ናብ ሰውራ ገጹ ዝወስድ ደሎ ሕጂ ነቲ ዝደፍአካ ዘሎ እናማረርካ ምንባር ማለት ከዓ እዚ እቲ ውድቀት ናትና እዩ ሓደ እዚ ንኣብነት ኣብ ኤርትራ ዘሎ ስርዓት ሕጊ ዘይምግባሩ ኣብ ኤርትራ ዘሎ ስርዓት ቋማዊ ካይዳ ዘይምግባሩ እናኸሰስናዮ እናበልናዮ ክንነብር ዘለናን ካብኡ ካብዚ ዓንኬል ዝወፂና እቲ ክንገብሮ ዘለና ከም መንእሰያት ክንገብሮ ዘለናን ኣብዚ እኮ እቲ ክልተ መንገዲ መፅኢ ዘሎ ምክንያቱ ኣመራሪ ፖለቲከኛ ኣመራሪ መንእሰይ ብዝሓለፈ እናማረረ ዝነብር መንእሰይና ንርኢ ዘለና በቲ ተኾይንዎ ዘሎ ኣብ ሕሉፍ ነገራት ከምዚ እኮ እዩ ክስቶ እኮ እዩ ደፊእና ከምዚ እኮ እዩ ተገይሩ ኤርትራ ዘሎ እናበልካ ምን ምስታይ መፅኢ ግን እዞም ነገራት እዚኦም ኣምፂሙካ ኣለዉ ከምፅኡኻ ከለዉ ሕጂ ንሓደ ነገር እዩ ተልእኾ እውን ክኸውን ይኽእል እዩ ናይ ኣምላኽ ተልእኾ ምክንያቱ በዚ መንገዲ ዝስኻ ሓደ ነገር ፈጢርካ ሓደ ተልእኾ ክትገብሮ ትደሊ ነገር ክህልውን ይኽእል እዩ ግን ናብ ንቕሓት ገጽካ ወፊርካ ዶ እዩ ዝመጽእ ሕጂ ኦፍኮርስ ስጋኣታት ይሓዲርና ስክፍታ ነይርና ሽዕቶም ስክፍታታትና ናብ ስጋኣታት ደይቦ እዞም ስጋኣታት እዚኦም ምስ ዓበዩ ግን ነዞም ስጋኣታትና ክንፈትሓሎም ንኽእል ንቕሓት ኣይወነና ንስጋኣታትካ ክትፈትሓሉ ትኽእል ንቕሓት ተዘይወኒንካ ዮና ሓወይ ልክ ኣመራሪ እዩ ዝገብረካ በቃ ኣመራሪ ገብረካ ብሓሳብ ዝተፈለየካ ትፈርድ እንተኽኢልካ ትሰርፍ ኣብ ጥቓኻ እንተሎ ተሃርም ትጸፍዕ እንተዘይኮይነ ግን ኮፍ ኢልካ ክትዝቲ ኮፍ ኢልካ ንቕሓት ክትድልብ ግን ኣይትኽእልኒ ኢኻ እቲ ንቕሓት እንታይ እዩ ዝብል ኣምር ምናልባት ከይቲ ትንክፍ ኣቢሉ ከይሓልፍ ንጉዳይና ማለት እዩ ንጉዳይና ንምዕባሌና ብህድኣት ዮና ሓወይ ብዓቕሊ ብመንፈስ ብምጽዋር ብምርድዳእ ንምእላይ ካብኡ መንገዲ እውን ንቕድሚት ንምስጓም ወለንታዊ ሕልና ምስታይ ማለት እዩ እንታይ ይባሃል ምጥራይ ማለት እዩ ሕጂ ንቕሓት እንታይ እዩ ሜላታት ዘይፍትሓውያን ኣካላት ከም እንተኣብ መንጎ ህዝቢ ዘሎ ተፈጥራዊ ይኹን ናይ ብሄር ናይ እምነት ናይ ቋንቋ ወዘተ እዞም ፍልልያት እዚኣቶም ከም ብልጫ ምዃኖም ምእማን እዩ እቲ ንቕሓት እቲ ናብዚ ዝደሪኽና ዘሎ መንገዲ እቲ ስርዓት ዝኸዶ ዘሎ ካይዳ ብኤርትራ ንባዕሉ ንሕና ሓደ ሶሉሽን ንክንፈጥር መንገዲ ከም ኣብ ሊብያ ዝነበረ መንግስቲ ከብድኻ እንዳመልአ ከም ዘይተሓስብ ብዛዕባ ዓድኻ እናገበረካ ክኸይድ እውን እኮ ካብኡ ዝዓቢ ክፍኣት የለን ንሕርና ጨኮነካ ዝኸይድ ነገር ኣሎ ግን ከም መንእሰይ ሓደ ነገር ንኽትባላሓት እውን መንገዲ ይኸፍተልካ ኣሎ እሞ ናብቶም ዝትባላሓተሎም መንገዲ መፍትሒታት ንክኾኑካ ኸ በቢ ዘለዎ ሞያ ሰብ ክዋፃእ ክኢሉ ድዩ ናብ ንቕሓት ክወፍር ክኢሉ ድዩ ዝብል ከዓ ንነብስና ክንሓታ ከዓ ግቡእ ነገር እዩ መታን ምን እንዳልና ከይንነብር ማለት تردين إذاعة إرينا صوت مستقل لإريتريا ما كنا نحوي حجتي زيارتي أنك إننا خنعلل نحنا تي زوجانفهم أبزم اسمه جمريا زبيون زنحمن ببين قون أكن زفقرم زفلاليوم بزح له خمي زرجع نزل الحكاية يس أوكي بزي توبيك زي العيلة نحدا قاعدين تقارا لاي منكست سمايا وارسو ودع وبعد الداتاب كندي قال لي استساتفه ناينوح عمتات السنكله امتي ابزحتيتين رقد محجي نابيخ مصكادلي زمن اسيات ناب حد صقع بزكوبو زلو نتي قدل زي امنولو وي ابريشيت زي غبرو صبو ايرخمنان زبلو زي دغفو نتي قدلنا إرترا مالته هجي نزيو مال العيله نسو خمته غادا لاين كم سنكولن نوح زتك عينا نيرنا ابز زلو من اسيات تسمع دلخا ايه بلكمالو نسخنا ينوح عمتات تغادا لاي مو سنكلكاسي كم زخ سمعك لها هبدك خاص كم يقوي نسمعك الا حتيته ينو انتاي لمليس له حقهم يلني انتاي صبغ رخيبهم انتاي دحيزلهم مصي يوناتان يلني ترديخاني كاب قديم تغادا لاي كاب سنكول يزبلكا زلخو ما انت هاغروز سنكل هجي مز زاميدكا نزوم ابزي اوصا زلو نابنت كتزارب سميعك لخو بزعبا نتغادلت زي يخبروا
قال ما لك أخذتك أسكال الخاصة معك هالوخمو اسك بزي نزخ لك أنا حكومة سو أزاميتك ناتك ما قلت تسمع مدلخو ثانك يو يا نحوي حجي زم منقسة سمايا وارسو زبالكيو أبونا مسو استفلال حسابي أزلاتني أوكي انتايو منالبات نسو تخيدس لازخدو أبو متاناتو كيرنا خين زارباتا حتوخم اللسمتان مجمريا حدا ولدو يحمق يتصبق ناتو أبركوتو يسكب إذا أبركوتو زي قنع ديو أي قنع ديو تاريخ الناتا مزنا يزخيد حجي نايسو ساتات أبوتات نقدلو وفيروم زخدو وخيدي أمود أتاتي زرق نجار استقبرن تايو نحريلنا تا كم تهول لي أخينا حجي لولاويت إيرترا ترقاقيسا نزال لولاويت إيرترا أفتيرو تحرنت ود سبجن كفتر هاي تخاله من البعض تي منبار ناي حنت هاجر ويكا معيار ناي حنت هاجر قطبان حرنت نايدك سباتني قطبان حرنت نايدك سبات نخهل وكاجن مجمرة تا جوجو ويكا تا هاجر كتهل وكاقا قد النتالو مغنياته كله أوصلت بصراحة ونان ناي تهاجر ونسخاس لزخونك هجي نايسو ساتات أبوتات نترى أنا زخيد زي جيروم كابت زخدو وخيد خا حدا زعابي قداينا حرنت ود سبك أتريفو دحريو زلو ولو دما معقاب نزل لاونت زخوفو لو نفلط إنا زوم عبيت علينا زنبرو جنريشن دحرتهم ناي قدلي جنريشن بلاس اب مونغونا زلو مالتي اتزمت نغرات حج نحنا نزوم ناي بوتات كيدي كنهيسو كنقوناصبو بقعت يبلنا بقعت زي مهلاونا انتايو ينحوي اتمجمريا حدا ولدو إذاعة إرينا الدولية ناتنا صوت أريتري مستقل إنا نحنا ناتنا أبركتو مستقبر ناتنا كده مستقبر إنا نحنا لازي بوتات استسرح سرح مو جيجا انتنيرو بسرحنا إنا نحنا جيجا خمز نبرة كان رئيو زلنا نتحبر تسبنا سلازي ناي قدل زقونا صبو أكلات بفلاي بمنقسقاس من قدي استبلو أبز ميديا زي ناي قدل ناي إيرترا بشفت الناس زقلت ومن قدو انت عزيبنا هنا نمسواتي كم نشفت النت من قدي خمسة سووا جيرم زقلت وون بزح تعذبنا هنا أجي بقرب السبات راح زي يكونوا أنا زي حسابهم زي الساسيون زي دقوفن سبات كم عليها زي باللهم سأني حمين أجي كابتزحرق كان جريون حوي بزي ناي إيرترا قدلي نحفروا جنكا بنا بزم ناي قربيتي لهم استعصوا مسؤوم تدانا جزتو خينهم كأن نتناتهم زمقصن نتناتهم لعل زبصحون يمكا أجي أبزيا كم فتحاون نحرو كينكا أما فتحت للن نحرا لخا مجمرات فتحت للي يزلخا نماني هزبي إرترا نحر كوينو أب هزبي إرترا زلو تاريخ ألوتاوي أونتاو قنتات أكالنات كايو كم بوليتيكينيا نسخان لوطن نفتحنا تهزبي بمرجعو ويكا أبناتو ولنتا مرحتو كاب مرحتو خصاب من محدارا وقصرتاتو كله زدليو نقرات نخكايد بايتات رايخة فترة لهم بوليتيكينيا بايتا هزبي مرجعو نمتكبار ويكا مرجع هزبي ويكا دمس هزبن مسمع يخصها كم بوليتيكينيا سلطان تحز ويكا من قد تفتر إذا تاريخ زبلك هذا اللي خو نجار كتهيسو تاريخ زبلك هذا اللي خو نجار كتكشام شون حد اللي خاجن أنت يا بركو تغير كايز مات عبنت نعبوتات ناي إيرترا 3 عامات نقد الوصيم أنت يوم فتيرهم تيلنا زاز الله إيرترا تحمق تسبق تعبت نقص زي قواماوي تهجر مصريتهم مالو إزهم نزل بلو أكلات مسناي حوحتها كايلاز الدناقص أكلات يوم مبزحتهم من حريق خيام الله خبز ميديا سلزلنا 17 ዓመት مسبوتاتنا نددبيت زوفرو نتግራይ ንምህናጽ ዝነበረ ንሃገረ ትግራይ ክገብሩ ዋይ ካሉን ናበይ ዳያም ከይዶም ተይና ንዓደም ሓራ እዮም ከይዶም ታይ ክገብሩ ብስነ ልቦና ምሓራን ብናይም ሓራ ቆንቃን ዓደም ሓራ ካህንጹ ንበር ነቢሮም ነታ ሃገሮም ሃገር ክገብሩዋ ስለ ዘይካሉ በቲ ዝኸድዎ ኸይድኻ ተመሊሱ ንዕኦም ሃርሙ ማለት ነቶም መሪሕነት ትሪለካ ሕጅት ህዝቢ ኣብ ክወጾ ዘይክእል ነገራት ዘይኢሉ ረኺቡ ኣብ ምንታይ ደረጃ በጽሕሎ ማለት እዩ ስለዚ بحافشان حدا تاريخ كتر قناص بونتر أخوينك نيناي تاريخ قناص يبكى إخاني ناي تاريخ تدقف زلها نمفلات دحريت مملاسة قداس نجاري هو حجي I think موكي حاول مور ناب زي لينا توبيك نخير لنا مثلني أوكي ترنانو ماسك وقارصة كايلو زي كونكوسي كل شاب زعبا قداي إيرترا خلعال كله زختبلو صنحكا توبيك يزمت أنا سليب زعبا زم كتبلهم صنحكا
I think ወያነ ሓቀ ተዘይተጋገ ያ ምክንያቱ ዞም አልዕልካዮም ዝፀናሕካ ሰባት መብዛሕትኡ ነቲ ናይ ኤርትራ ቃልሲ ተፀይኖም ነዚ ናይ ጎረቤት ቃልሲ እዮም ዘተባብዑ ንዑ እዮም ቡ እዮም ዝምክሑ honestly I don't care about these people ብዛዕባ ኤርትራ ስለንዕነ ነው ንዓቶም ሲ እንድሕር ሓደ ብዛዕባ ትግራይ ይሕለቕ ኣሎ it has nothing to do ምስ ኤርትራ ተረዲኻኒ ንዓይ ዝግድሰኒ ዘሎ እዞም መንእሰያትና ናብ ጌጋ መገዲ ዝኸዱ ዘለዉ ኣብዚ ክመፁ ከለዉ እቲ መንግስቲ ትግራይ ዘይኮነሲ ህዝቦም ወት መንግስቲ ኤርትራ ኣብዚ ብመንገዲ ኤምባሲን ገለን ተቐቢሉ እቲ ኣብ ኤርትራ ዝገብሮ ዝነበረ ምርጋፂ ቅፅሎ ስለ ዘሎ ግን ነዚ ንመሸፈኒ መምኽነይታ ኩሉ ሻብ ዝመፅእ እዚ ናይ ኣሜሪካ ናይ ወያነ ናይ መንደፍ ገለ ይዝብ ሕጂ ኣነ እዚ ከም መቐሸሽ ኮይነ ዝስማዓኒ ሓደ ኦፕን መፂኡ ኣነ ንትግራይ ዝድግፍ ኣነ ገለ መልተኢሉ that's his right ድላይ ይደግፍ ንዓይ ኣመልከትኒ ትግራዋይ ስለ ዘይኮንኩ ኢትዮጵያዊ ስለ ዘይኮንኩ ተረዲኻኒ ሕጂ ኣክንዲ ኣብ ጉዳይና ነተኩር ከም ህዝቢ ኤርትራ ኣብ ውሽጢ ኤርትራ ዘሎ ፀገምና ከመይ ጌርና ንፈትሕ ንብል ኩሉ ሻብ ነቲ መንግስቲ እኮ ቤላ ኮይ ነቲ ብኤርትራ ዘሎ ብጣዕሚ ፅቡቕ ኢዚ ከም ዝገብሩ ኣለዉ ራዮም በዚኦም ድገፉ ኣለዉ እዚኦም ናይ ወያነ እዚኦም ናይ ገለም ናበለ ካብቲ ስታይካ ከተልግስ ዘለኻ ሕጂ ናብኡ ይኮናን ኣነ ብፍላይ ዮናሓወይ ከምዚ ትብሎ ዘለኻ ነቲ ናይ ወያነ ምስቲ ናይቲ ኣብ ኤርትራ ዘሎ ስርዓት ዝጥቀመሉ ብዓተታት ንምምፅእ ኣይኮንኩን ብሓፈሻ ግን እዞም ኣብ ደገ ዘለዉ ነዚ ፖለቲካ ናይ ምቅዋም ዘንቀሳቅስዎ ዘለዉ እሞ ነቲ ናይቲ ህዝቢ ክብርታት ንኣብነት ገድሊ ህዝቢ ገድሊ ንሕሪልና ልዕልና ኣብ ኤርትራ ናይቲ ስርዓት ዓንድታት ኣይኮነን ናይቲ መንግስቲ ብዓተታት ኣይኮነን እዚ ገድሊ እዚ ናይ ህዝቢ ኤርትራ ገድሊ ውፅኢት ናይ ዝገድሊ እዚ ኣብ ነፍሲ ወከፍ ቤት ናይ ኤርትራ ናይ ስውእ ዘይተንጠልጠለ የለን ተረዲን ውፅኢት ናይ ህዝቢ ስለዝኾነ ህዝቢ ዝኸዶ ስለዝኾነ ሕጂ ነዚ ናይ ህዝቢ ኸይዲ ነዚ ህዝቢ ዋጋ ከፊሉ ነዚ ሃገር ንኸምፅእ እዚ ደቁኒ ንሞባእ ዝኸፈለ ህዝቢ ኣካል ናቱ እዩ ዝቃልሲ እዚ ኣካል ናቱ እዩ ዝገድሊ እዚ ስለዚ ነዚ ገድሊ ዝተቆናፂብካ ንኣብ ጎረቤትካ ዘሎ ኣካይዳ ናይ ገድሊ ንዕኡ ክትምጉስ እንሕር ኮንካ ንዓይቁና ኣይኮነን ስለዚ ኣብቲ ናይ ህዝብታት ኣይኮንኩን ዝመፅእ ዘለኹ ኣብቲ ናብዚ ደረጃ ዝቕዋማዊ መንግስቲ ንኸይድ ዝጥቀመሉ እቲ ኣካይዳ ብኤርትራ ዘሎ ወያነ ዶ ኣሜሪካ ዶ ዝብሎ መንገዲ ናብኡ ንምኻድ ኣይኮንኩን ዝኸይድ ዘለኹ ብሓፈሻ ግን እዞም ኣብ ደገ ዘለዉ ናይ ምቅዋም መንገዲ ሒዞም ዘለዉ ክትቃወም እንድሕር ኮንካ ስኻ መጀመርያ ክብርታትካ ክትፈልጥ ኣለካ ታሪኽካ ክትዕቅብ ኣለካ ወሪኤቨር ፖዚቲቭ ኔጌቲቭ ኣካል ታሪኽካ ናትካ ታሪኽ እዩ ንኽትዕርዮ ንኽትስንዶ ግዜ ሓተካ እዩ ታሪኽ ድማ ሕማቕ ዘሎ ታሪኽ ሓሲኻ ብፅቡቕ ክፅሕፎ ይትኽእልኒኻ ግን እቲ ኔጌቲቭ ከም ኔጌቲቭ መምሃሪ እቲ ፖዚቲቭ ከዓ ነቲ ወለዶ ንቅድሚት መድፍኢ ወይ ከዓ ኣብነት ኮይኑ ንቅድሚት ዝወስደካ መንገዲ እዩ ተዘይኮይኑ ኣብ ኤርትራ ዘሎ ኣካይዳ ናይ ቀደም ታሪኽ ናብኡ ተመሊስካ ንዕኡ ተቆናፅበሉ ናብቲ ኸይድካ ነቲ ትድግፈሉ መንገዲ ግን ንዓይ ስለ ዘይረኣየኒ ነቲ ናይ ኤርትራ ገድሊ ንሱ ምዃኑ እቲ ዝበለፀ ኣብ ሱሳታት ዝተገብረሞ ሃገር ዝፈጠረ ኸይዲ እሱ እዩ ነይሩ ኣብ መወዳእታ ቴሌላዊ ሃገር ፈጢሩ እዩ ሓርነት ዘይምፍጣሩ ግን ነቲ ፅቡቕ ሸነኻት ናይቲ ስታዩ ግን ክነልግሶ ማለት ኣይኮናን ምናልባት ቶም ኣቦታት ኣብኡ ዝወዓሉ ብፍላይ እቲ ኣብ ደገ ወፂኦም ነቲ ኩነታት ዘርእይዎ ዘለዉ ሕጂ ነዚ መንእሰይ እዚ ኣብዚ ዘውደቑ ናትና ኸይዲ እዩ ንሕና ከምዚ ክንገብር ነይርና ኢሎም ነብሶም ክሓኩ እንተኽኣሉ ምናልባት ከም ስክፍታን ከም ናይ ወላድን መንገዲ ዳ ክኸውን ኣለዎ እምበር ኣበርክቶኦም ገይሮም እዮም እዞም ዝብለካ ዘለኹ እዞም ደገ ወፂኦም ሓንቶ የልዕልካለይ ዝነበርካ መንግስቲ ሰማይ ዋርሶ ንዖም ኣበርክቶ ናቶም ገይሮም እዮም ሃገር ፈጢሮም እዮም ተረዲን እዚ ዓበየ ነገር ከዓ ሓደ ወለዶ ዮናሓወይ ናቱ ኣበርክቶ እዩ ዝገብር ንሕና ከዓ እቲ ተቐቢልና ክንገብሮ ንኽእል ነገር ኣብ ምግባር ዘይኮንና ሲ ድሕሪት እንታይ ኣለካ ከድሕሪት ዘምልስ ዮናሓወይ ኦኬ ድሕሪ 91 ኤርትራ ናጽነት ምስ ወፀት ተረዲኻኒ ኩሉ በለፀ ህይወት ከፊሎም ታ ነፃ ኤርትራ ካብ መግዛእቲ ናይ ባዕሊ ካብ ደርጊ ካብ ገለ ነፃ ኣውፅኦም ረኪቦም ከዓ ብድሕሪ ዝመፅእ ናትካ ዲፌቶ ምዃኑ ኣብዚ ጥርጥር የብለይ ተረዲኻኒ ነዚ ዝገበሩ ከዓ ምስጋና ብፀሓዮም ዘለኣለማዊ ክብሪ ኣሎ ኣብ ልብና ግን እቲ ሽዑ ዝኣተወ ስርዓት ክሳብ ሕጂ እዩ ዘሎ ክሳብ ሎሚ ተረዲኻኒ ሕጂ ከም ሕጂ ሓድሽ ዝመፀ ገለ ጌርና ንርአዮ እሱ ዝቕፅል ዘሎ ክሳብ ሕጂ
كابز تبجسو خايتي حونا قديم تقال زبلنا أنت يوناتان أنت يدو صبغ أمسينا له منا فوق بزي كاسدتن وردتن يلني هجي تناس إنت ممتع يكون أنت هزب تسأليه إنت بدحريز مسحرنت زي مهلاوي ناس إنتكم تخلوسي أوكي تا مريت نتاوتي لكن زستريو زي لخا كونتات كابا جميركا أبزي تفولتو دنمارك دو قال ملا كندي ليبيان كندي سهران حليف كامتي خلغا ريسك نهيوت كايزي كومري داموز قبا أكانيرو نزو كلنا رأي تهزبي إرترا إذ بلا كذا لو حجي أبزم سمعت كل شاب تقندي تنك أنا إذا شجرو ناب قربيت هاجرات كلا جبو خلاص it's for me it's a killing time قربيت هاجر كا أي فتوى كان that's fine أي فتوى كان فتوى كون أي تتصبه تردي خاني جن شجر كا ختفتح تقين كا شجر كا أب قربا بتخمزي لهمنا تم قلا نتم قربيت الدقفر لو خن بالكلنا من مخنيتا نايت شجرنا قينا تسمعني زي أنا تيريته أو يونا حوي بنصار كوناوينا نمس زلنا نابنت نحري لك يوني زمت لهم زلخا سبات ونكو نتسرعت ونكو نابلو ويم زخور زلو ما مخنيتا نتقوم لي ام زخور زلو يوني حسب دريخ كان حراس ديف كان ابتا صديف كان زلخا نخيت يونو كوي ودي قلنا ندابل كون حرز دقس كوينه يوني ابتا قدامي تريخات حتى تنت كامبر اتي شديش تورحب تابوتا دف كان مهلاوي قلنا تيمرجاي حجي تاي مسلك اتتقاومو شنخ منغستي يكون تقاومي حيال ويدكم اكل خوني خلي يزقم بزي قدس نسخاتن تن كتترين زلك انا غير تبعتي اذا تبعت زنتاي مسلك كابخان استفليت حساسبه امنت كابخ استفلي مرقص هلو تسب مقبال مالت تبعت مهلاوي نجزا رسخا خي تسكف كايون حوي مقلاص نبعلو حدا مسرته امنتنا يستبعت سلك هذا اللوخي حدش نجرات نمتتتاو ازين انا نفرح كم سبات جن نلوطون حدش نجرات كانت اتاتون كنفترن زي نخل نحركيناون اتازلنا يعني عنكلين اجي ازوم تصببتي نجرات አለው ናይ ዓመጽ ተባህሪ ተዓሚጽና እናበልናስ ባዕልና ወነተና ዓመጽ ተባህሪ ንገብሮ ነገራት ከምን ምንሻው مقلال فريد كان لخمش نسبس تقللو خباخ ترحقو بك تركا مركز أمسلو نقرات هالوج ازيوم نابزل على درجات كيس عرارة بتهانت أو من قد ختك على صو من تزيكي إلك تزعبي تبعزد ليو نقرك أزي مخنياتو يوني فتحن اعتدال للقا مجمريان قزاء نسخة فتحو مقبار تصبغي فتحن مدلايكا حنسا بتاس تخلاك يا نقر ودي الله نسخنا فتحك تبقاس كاللقا قن انكول لاي نتهم دريخو ما صديفو مخازلو اكل كي ترفه كتفكرهم يزقبا ان كل لاين عومي غتقلسلهم زلخ مغنياتو صباح نغو يون طرح زقمط هاجر ايكونتن تزدقفن تزقاومن باكل حبيلهم زنبروا هاجر ان كل لاينتهم زعمصنا زلو زتقللت هاجرينا خنسرح ندلدلنا اذن ترى اخوينو حنسب تدريخ كامس وصاخا نتام درخكا رسعكا تخوين كيا زلخا درجه تقبلك ناب صباح نغو من طربايتا زخونكا تبعات نقحات هاجراونت بعلو كلنتناها نتتدري ነገር ንምምላ እስኻ حدش ነገር ንምምሃዝ ወይ ለውጥ ንምፍጣር ዳይካ ከይ ዘለካ እምበር ንኣብነት ኣቀዲምካ ክትገልጸለይ ጸኒሕካዮ ንሓወይ እቲ ኣብ ኤርትራ ዘሎ መንግስቲ ዝጥቀመሉ ስርዓት ነተقዋማው መንገዲ ንኸይከይድ ወያነ ዶ ኣሜሪካ ዶ ሓደ ዶ እንዳበለ ሕልኽላኽ ዝፍጠር መንገዲ ልክ እዞም ናይ ተቃወምቲ ወይ ድማ ንቃወሚና ንብል ዘለና ኣካላት ንዒና ንጥቀም ዘለና መንግስቲ ኤርትራ ዝገበሮ ስርዓት ዝገበሮ ከምዚ ዝገበሮ يقبر بزي قدس حنساب دريخ وصينا يتخن قبر زلنا نحنا غير نحنا انتايو كنحبر كيلناتنا ابزو خينا هناكو حدنا تزبي ارترا يلن يس اباينا باخن حدنا زي يلا كما يروح ابي زبي ارترا حدنا كتريه خلك سلازي محبراوي هيوت حدنا يدلينا ابوليتيكاو خيدنا حدنا يدلينا زوم نغرات زيوم كنقبرهم تزيكيلنا حدش نغر مهزو نفطر تزيكيلنا امرار እንዳበልና استمليسنا خلحنا امررت نخونا لنا سلازي كابت بإرترا زلو سرعة زخورة زلو كايدان في الليل المنقد انتايو سخاقن فتحة دلل نحر كينكا نغصال نحر لوطة دلل كينكا كابتي عمسأني ويكا كابتي ايقبولوني ويكا عمسأني تولو سرعة يقول منقستي كابو زفلة بحر خمزلكا خطرقا قدنا تخونكا انتايو حجي زفلة خاو زلنا نحنا ابدقى ابعتتا تحبينا نبرالنا قبيلة او رجا هايمانوت نحرت حسيبكا كون كابز دغا كودين ريو نغير كيلا اب هايمانوت كيترفه كومبرومايز كغبر زوعلو درجانا مسخنا زلنا انتاي مالتي كايدازي سلازي
صنيل كان نحرق خيوم توم نحنا حزنا يوم زلنا أكيدا توم تسببوا أكيدا نسمي مخنياتو تايل لك أبو رجات حسب يوني كاب نفسها زعبكو فاميل لك الفاميلها سخايكون كان عببتها سخا مسرح كيا زلخا جوجو لألي يوناتان تا فاميليا تعبي لألي تا فاميلي كوميونيتي زعبي لألي تو كوميونيتي تي أوراجا يزعبي لألي تو راجا تهاجر يزعبي لألي تهاجر كونتيننت يزعبي كم زندالك هتخيد مبر بتدس أبا أكالا وو حاسير كان نخطنبر تقبر زلخا نجرات كابت بإرترا زلو منكس زفل النجار ولا حنتي بلنا إذاعة إرينا صوت مستقل لإريتريا أب دمسي راديو إرينا ينزلنا كبرات تختاتلت مدب مسانا حاونا مكونن صحيا قبر الأول كاب دنمارك أبال عسرة زوريا هاجراوي أقلقلوت زلو رئيتو بزعبا أبزي خنعلوت أنا حنا كاو تبقيسكم بوغنكمون رئيتو تلوكم حتو تلوكم نموكي بمجدي تليفون بادو 4 شعاتن شوعات حدا شديشت حدا 35 40 حدا شديشت حدا 4 تخدوغمي 00 40 شعاتن 7 حدا 6 حدا 35 40 حدا شديشت حدا 4 مدوال ويقع مجدي فيسبوك ناب دمسي راديو إرينا أب برايفت مسج بمصحف حتى تاتكم كتقربوا تقولوا لكم موكي حاوي زي ذهب كايو ريتو كله سمعوا لكم I think لبام زربايو حنساب قرمكا هون كاتعكا خلقو كم يتتقبايناتي حدا بيجا تمسي قتل يا خوينا يتصنحو قتل يا تمسي ليلا لوت اسي ناتي يسرح اوكي go ahead yeah حيسلاكوني نعاود اوكي that's good حجي نبتا نايتا مصحفكا برست بلندي ايصغبكم زعبا ابي يوسف كرخبا زخل اسكن غراني بمتاي ابي زرقي حدا مور اب مدينة ستور زبهل اب زطليان زنبر حونا او يتزرقي حزلو anyway كنت لينك خسدل كايم سودانا او تقعد خليها اوكي I think يا اب ساعات زقرب واحد قاطيم له مثلا مايبي ابز مص زلو كنت 3 سومن شعوب زعبي بلخوني ግን او يا تزرقي حتى نوطين زلوا تغزين زلوا اسكاوي انت رقيبا من البات بزقاطه تسمعنا زلهم سبيشالي ابزي جرمن هولاند سويدن زلهم ناي مصحف مزرقح عقم زلكم تصحفكم لنا صبق نيرو زي مصحف صحفو زلو حونا موكي برستبل نا كل وقت بصح لواسب كم ببالو لمدناي من باب كنطر لنا اوكي هو ده هاي قبور لنا كنرخبكم خلي مالتي صقم يلن ممكن نحوي حجي كبخا لبوا يدلي نتي سدتنيا هما زي كونسي سكفليز بلا تقنديتي وقاسا خمس تردعني نزما بزن زنبرنا نابنت جروب تفتيرو نعنا باي ود محبر يكون نابل زقبلو زلو تقبلت جايش مالتي حجي نتهم دليت فتحت راح زي كونه if you don't mind ولا نتي سرعت اب امباسو نخمصو غيرو زقبلو من تتري مسكحكا فلاي كابزوم ناي تعسا ورقه فريمكا زخونه يكون ورقه زليكا باسبورت خامس خنهار ملكا مستبهلكا ازي تاتونا بصبصابتي خمالتي نزيوم ملخت ختم حلال فليدلي بحفش انت يبزو وان زنحر بكل مدياتنا عزو لنا في الناس نقولاتنا تحريمنا ناس كيفنا نزلو يا نحوي زي زلو هلو كنتات ويهلو مكراي هجي السود راح كايكونه مغنياتو التقند نخلو دقافي يكون تقاومي الشاغل الناس زلو نغير انتايو ابتا ابصبح قلينا بالبنان متى قلينا بقهدي وي بسعرن صبيا زلنا ايرتراي هجي ابزخ هلونا نبهقومتم ولقاويان وي حبراويان او حسنتي هجي كل سو حسنت دللو يمحو انا نسخه ببهير بقبيله ببوليتيكا وسن حساب بمويا بامنت بكل وحسنت يدلي يصبح هجي كل وحسنت مدلايو اب قلسي ويكا اب ولا بتمدقاف كاي يكون اب تتغبرو زل قلس نوري يكون بفلا يبكم زناتنا تمكرو زلو حزب مالتي ينحوي اوكي هجي انت خونا حدا زيغا نخل وحسنت زلو هاجر كسرح امبر نولقو ويك انا حبراو عبللا وي نقلو القاويان موصايلو خعي اي قباني هجي اتوم زدقفو زلو اكلات
نز قد زرقفو زلو كايدا قنا علو ويكا جيغا اللو خبلو زخولهم درجة نقحات وي درجة فلتات كخدو قدنة علو مخنياتو يوني نتترقفو بارت بتزلخ هايو عدي نعو متان كيس عركا نتان نقص ألخ خيد زبارتزي بحسب تزي أريم كايو بنقحات تزي دريخ كايو نتزقاقيو زلو جيغا تزي الكايو نتقنع قنع تزي الكايو تقوتاتو خيد كان حرد خويد كين كاغن كاب تسحب انتاي فليك كما انت تزقاوم زلو أكال تمقوامو انتايو كاب تزلو محدرة زحاشة محدرة نخلو زساتف وي نخلو زحاقوفة إرترا بحقن رتعن تم حدر هاجر يدلينا اللون حريلو زز بحال زلو كايدا بتمرتن بمويان بنقحتن انت خويني إن بحبرتسب كابز زحلفو كلبتبت نصبح نخيد الجم أسأل رهوان كهلون أسأل ولرز تمتت هاجر نسرح عند حرقوين نقع زون نقحت يدلي هجي أبزوم كايداز يوم توم نقولك أوين حبرا وقبللا ويموسايلنا نعيز لنا نقرات جن كي تردنا توم صباح كموسو زخولو عبيت جبابل نعومينا من قد نفتر زلنا مخنياتو مقوام كاترح ويمدقاف كاترح أقبت النعرف بكا وين نسيك ونمت أقبت كوهاب زلو مقوام مدقافن أقبت زهب نيرو تقينو 3 عامات حليفين عبد 3 عامات زقن إرترا دقات حقوف إرترا كله أو فاري يكون استولده يكون سدتنيا يكون عدأتيو كهان سألون كبلولن زغل مدرخ زي مفتقارون بعلو زها حدا هي وابنتي حجي نحنا كم ولدو حنت نقرا لا تقرمني يون حوي ابو خاسي اب حدا ابتي رستناتكا وي قلتينا نبلو وي رستي اب حنت هدمو نحر صريح وسنحلكا هو امو نقصال سخا صريحكا تماهيركا ገንዘብ ጌርካ ነዛ ህድሞ ቢላ እንተቀየርካ ያ ነውርዲ ነውሪ ኮነን ስለዚ አቦይ ዝገደፈለይ ህድሞ ያዝያ ወላ እንደ ዓነወት ወላ እንደ አበለት ካብ አይንቀሳቀስ የምባል ግን ነውሪ ኮነን ንስኻ ነታቡኻ ዝገደፈልካ ህድሞ ሱ ዓቅሙ ስለ ጽንሐት ያና አገዲ ፍልካ ዘሎ ነዛ ህድሞ ዚኣ ናብ ዘመናውን ምቅያር ወይ ከዓ ነቶም ድሕሪኻ ዘለው ወለዶ ደቅኻ ናብቲ ዝሓሸ መንገዲ ክክፍሎም ተገበርካሎም ከዓ የውነት ዝበለ ጽናትካ ስራሕ ሰሪሕካ ኣለኻ ማለት እዩ ስለዚ ህዝባው ግንባር ድሕሪኡ ትህግደፍ ዝፈጠሮ ነገር ንሱ ይዛ ሐሳብ ድሕሪኡ ሐሳብ የለን ማለት ግን ንገዛእ ነፍስኻ ከምዘይ ተፈርን ሐሳብ ከምዘይ ብልካን መጻእ ከምዘይ ብልካ ክትቀይር ከምዘይ ትኽእል አሚንካ ንገዛእ ነፍስኻ ረሚስካ ትነብር ተለኻ ምሕረት ወደልካ ኢኻ ትብሎ ነቶም ክንገብር ኢና ዝብሎ አካላት ግን ተሓንቲ መልእክቲ ዝሕልፈሎ ማነ ዞም ሰባት እዚኦም ከም ፍትሓውያን ተቃለስቲ ቃልሱ ከም ማንም ካልእ ዝተቃለሰን ዘይተቃለሰን ዜጋ ንነፍስ ወከፍ ጉዳይ ኣብ ህዝቡ نرسو حنت معرض دمص مهلاوا امين يونا حوي نخلو زتقاللت هاجر كسرح تللينت كصبب ካብ ጽብብቲ ዓንኬላት ክወጽእ መጋበርያ ናይቲ ኣብ ኤርትራ ዘሎ እሞ ኣባና ፈጢርዎም ዘሎ ዓንኬላት ጽብብቲ ነገራት ፕላስ እዚኦም ብስም ተቃወምቲ መጽየሙን ናይ ካልእ ተደናገጽቲ ኮይኖም መሊሶም ኣብ ታሪኽ እንድሕሪት ተመሊሶም ዝኸድዎ ዘለው መንገዲ ሃገር ብልጽግቲ ንኽትገብር ሕግን ሕጋውነትን ንኽተንግስ ናብ ኦሪት ንምምላስ ዝቕስበካ መንገዲ እንታይ ዓለም ካብ ዘላቶ ተበጊሳ ንቅድሚት 5 ጀነሬሽን ሓሲባ እናሰርሐት ዓለም ካብ ዘላቶ ቴክኖሎጂን ካብ ዘላቶ ሳይንስን ፍልስፍናን ተቀቢላ ንቅድሚት እናሰርሐት ከላ ንስኻ ናብ 14 13 ክፍለ ዘበን ናብ ምድረ ባሕሪ ተመሊስካ ናብ አክሱማይት ኪንግደም ናብ አግሊስ ኪንግደም ዘጠምት መንገዲ እንታይ ያለካ ናኡ ትምለስ ኣኡ ምምላስካ ንታሪኽካ ምፍላጥ ተኮይነ መርሐባ ማኒፌስቶኻ ብኡ መንገዲ ኸሊስካ ሮድ ማፕ ናትካ ክንንቅድሚት እንድሕሪት ተመሊሱ ክሰርሕ ዝኽእል ተኮይነ ግን ንዓይ ዛጅንስ ጌርካያ ዘለኻ ውፃያ ሞ እጀጠባት ክኸድነካ ይብለካ ንዓዛ ጫማ ጌርካያ ዘለኻ ስካርባንያ ጥልያን ያሞ ውፃያ ንዓ ጥላም ክኸድነካ ይብለካ ኣይንደልን እንድሕሪት ምምላስ ኣብ ማኒፌስቶ ብዛዕባ ታሪኽና ክንፈልጥ ንቡር እዩ ድሕሪት ዘይኮነ ወላ ንምንታይ ኣብቲ ሃይማኖት ዘይነበሮ ኣብ ወርሕን ፀሓይን ዝኣምን ቀዳማይን ክፍለ ካልኣይን ክፍለ ዘመን እንተተመለሰ ህዝቢ ኤርትራ በታሪኽ ኣይንጸሎን በማኒፌስቶ ናኡ ክትምለስ ብህንፀት ሃገር ናኡ ክትምለስ ዝገብረካ ነገር ግን ቁኑዕ ከይዲ ይኮነን ንሱኻ ናብ ዓውታ ይብፅሕናን ካብ ዘለዎ ተበጊስና ኣብ ነፍሲ ወከፍ ዝድግፍ ዝቃወም ፍልልይናቱ ሓሳባት እንድሕር ኮይኖም ሓሳባት ምፍልላይ ማለት ብልጫ ምዃኑ ኣሚንና ኣብ ሓደ ጣውላ ኮፍ ኢልና ክንዝትየሉ ንኽእል ብዛዕባ እዛ ሃገር እዚኣ ንኽእል ትብዓት ወይ ንቕሓት ከነጥሪ ከዓ ግዜኡ ዝፅውዖ ሕጂ ስለዚ እዚኦም ክንገብር ተደይክኢልና ኣብ ዕንክሊል ኢና ክንነብር እሞ የንሓወይ ናብዚኦም እንተዝኸይድ ዝመንእሰይ ናብ ንቕሓት ናብ ርድኢት ናብ ፍልልይ ምፅባብ ናብ ምፅውዋር ናብ ምክብባር ገፁ እንተድኸይድ ንዓይ
دس مبلن الشيء بحلنا كبرنا ناي قدمك إذاعة إرينا صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ሓውና መኮነን ፀሃየ ገብረልኡል ፀሓፋይ ደራሳይ ብርሰት ትብል መፅሓፍ ኣውፂኢልኩም ዘሎ ኣባል 10 ዙርያ ኣገራዊ ኣገልግሎት እዩ ካብ ዴንማርክ ሞኪሓወይ ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ስለቲ ወርቃዊ ግዜኻ ከመስግነካ ፈቱ ان كله ابتغبرو منقص خاص كا عوتن اسالطون እንዳተመነኹ ብጣዕሚ ይቀኒየለ ኣነውን ካብ ልበይ የመስግነካ ዮና ሓወይ ተገዲስካ ክብሪ ሂብካ እሞ ምስ ህዝበይ ወይ ከዓ ብዛዕባ እቲ መፅሓፈይ ይኹን ካልእ ነገራት ከተቃልሓኒ ሓሳበይ ከስምዕ ዝገበርካ ነውን ክብሪ ሃብካ ቴንኪዩ ይቀኒየለይ ኤንድ ንኩላትኩም ኣዳለውቲ ራድዮ ኤሪና እውን ኣሳልጦን ዓወትን ይምነ ከምኡውን ንኩላትኩም ተኸታተልቲ ከምኡ ዓወትን ኣሳልጦን ይምነ ይቀኒየለይ ዮና ሓወይ ደጊሙ ክቡራት ተኸታተልቲ ድምፂ ራድዮ ኤረና እምበኣርከስ እንደማዓንቲ ተዳልዩ ዝነበረ ዕላል ወይ ከዓ ዘተ ምስ ክቡር ሓውና መኮነን ፀሃየ እዚ መስል ነይሩ ተስፋ ገብር ብወገንኩም ተቐባልነት ነይርዎ ክኸውን ገለ ርእይቶ እንድሕር ኣለኩም ኮይኑ ብመገዲ ቴሌፎን ናብ ባዶ 497171354161 ብምድዋል ርእይቶኩም ክትገድፉ ወይ ተወሳኺ ሕቶታት እንድሕር ኣለኩም ኮይኑ ከተቕርቡ ኢልኩም ትኽእሉ ከይሓበርክኹም كحلف አይደልን ዝተረፈ ብመገዲ ዩቲዩብ ነዚ መደብ ዝትከታተልዎ ከዓ ላይክ ኤንድ ሰብስክራይብ ምግባር ድሕርሕራይ ትበሉ ኢኹም ኦኬ ምሳይ ቆፀራኹም ፅባሕ ኣብ መደብ ሽኮሪናታት መደብ ናይ ምዝንጋዕ ይኸውን ብዝተረፈ ብሽመን ብሽም ኣዳሎት ድምፂ ራድዮ ኤረናን የቀኒልና እናበልኩ ፅባሕ ይራኸበና ብሩኽ መዓልቲ